ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ ፈነወ ኤሪ ቲቪ። ብኣቆጻጽራ ሃገርና ሰዓት 9 ምሸት ኣኺሉ ንሎሚ ሰሉስ 2 ግንቦት ዝተዳለወ ዜናዊ መሰናድኦ ንፍልሞ ኣለና። ምሳኻትኩም ዝጸንሕ ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። ፕሬዚደንት ኢሳያስ ኣፈወርቂ ነመሓዳሪ ፕሮግራም ልምዓትን ፍሉይ ልኡኽ ዋና ጸሓፊ ሕቡራት ሃገራትን ኣዘራሪቦም። ክፍሊ ሕርሻን መሬትን ዞባ ማእከል ንምድላዋት ክራማት ዝሕግዝ ዘተ ኣካይዱ። ኣብ ሪፓብሊክ ደቡብ ሱዳን ሃገራዊ ሽማግለ ኤርትራውያን ተመስሪቱ። ኣብ ፈረንሳ ባሕቲ ግንቦት ብዝተወልዐ ህዝባዊ ናዕቢ ኣካላዊ ማህሰይትን ንዋታዊ ክሳራን ወሪዱ። ኣሜሪካ ኣብ ባሕሪ ደቡባዊ ቻይና ተፈጢሩ ንዘሎ ዘይምቅዳው ዘጋድድ ስጉምቲ ትወስድ ከም ዘላ ተገሊጹ። እስራኤል ኣብ ሶርያ ብዘካየደቶ መጥቃዕቲ ኣህጉራዊ መዕርፎ ነፈርቲ ከተማ ሓለብ ከቢድ ዕንወት ወሪድዎ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ነመሓዳሪ ፕሮግራም ልምዓት ሕቡራት ሃገራትን ፍሉይ ልኡኽ ዋና ጸሓፊ ናይቲ ውድብን ኣብ ቤት ጽሕፈቱ ተቐቢሉ ኣዘራሪቡ። ኣርሴማ ኣስመሮም ጸብጸብ ኣለዋ። ኣፈወርቂ ንኣመሓዳሪ ፕሮግራም ልምዓት ውድብ ሕቡራት ሃገራትን ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽን ሚስተር ኣኪም ሽቴነር ሎሚ 2 ጉንበት ኣብ ቤት ጽሕፈቱ ተቐቢሉ ኣዘራሪቦም። ኣብቲ ርክብ ፕሬዚደንት ኢሳያስ ውድብ ሕቡራት ሃገራት ኣብ ኣፍሪቃ ሰላምን ርግኣትን ኣብ ምውሓስን ልምዓት ኣብ ምድንፋዕን ኣድማዒ ተራ ክጻወት ከም ዝግባእ ኣብሪሆም። ፕሬዚደንት ኢሳያስ ወሲኹ፣ ውድብ ሕቡራት ሃገራት ኣድማዒ ተርኡ ብግቡእ ክጻወት ዝኽእል ከም ኢጋድ ዝኣመሰላ ዞባውያን ውድባት ንዝወስዶ ተበግሶ ቀዳምነት ብምሃብን ሓባራዊ ጻዕርን ብምድጋፍን ምዃኑ ገሊጹ። ሚስተር ሽተይነር ብወገኑ፣ ካብ ዋና ጸሓፊ ውድብ ሕቡራት ሃገራት ሒዝዎ ዝመጸ መልእኽቲ ንፕሬዚደንት ኢሳያስ ኣቕሪቦም። እቲ ፍሉይ ልኡኽ ኣብ መልእኽቱ፣ ዋና ጸሓፊ ኣንቶኒዮ ጉተረሽ፣ ሕቡራት ሃገራት ምስቲ ኣገዳሲ ዞባዊ ተራ ዘለዋ ኤርትራ ዝበረኸ ምትሕብባር ከም ዝደሊ ብምብራህ፣ ኤርትራ ንጥፈታታ ኣብ ኢጋድ ዳግም ንምጅማር ንዝወሰደቶ ውሳኔ ደጊፎም። ፕሬዚደንት ኢሳያስን ሚስተር ሽቴነርን ኣብ ጉዳይ ኣፍሪቃ፣ ብተወሳኺ ምዕባለታት ዞባ ቀርኒ ኣፍሪቃን ኩነታት ሱዳንን ዘተኮረ ሰፊሕ ምይይጥ ኣካይዶም። ንመደባት ልምዓት ብዝምልከት ፕሬዚደንት ኢሳያስ፣ ኤርትራ ኣብ ሽርክነታ ምስ ሕቡራት ሃገራት ንምምሕያሽ መነባብሮ ሓፋሽ ህዝቢ ቀዳምነት ከም እትህብ፣ ምውሓስ ዝስተ ማይ፣ ጸዓት፣ ትምህርትን ጥዕናን ድማ ዝዓበየ ኣቓልቦ ከም ዝወሃቦ ኣብሪሆም። ኣመሓዳሪ ፕሮግራም ልምዓት ውድብ ሕቡራት ሃገራትን ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽን ሚስተር ኣኪም ሽቴነር ድማ፣ ውድብ ሕቡራት ሃገራት ኣብዚ ናይ ኤርትራ ቀዳምነታት ካብ ናይ ዝሓለፈ እዋን ዝዓበየ ምትሕግጋዝ ክገብር ድሌትን ቁሩብነትን ከም ዘለዎ ኣረጋጊጹ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ተረኺቦም ነይሮም። ናብ ካልእ ዜና ምስ ንሰግር፣ ክፍሊ ሕርሻን መሬትን ዞባ ማእከል ንምድላዋት ክራማት ዝሕግዝ ሓለፍቲ ሚኒስትሪ ሕርሻን ምምሕዳር ዞባ ማእከልን ከምኡውን ኣመሓደርቲ ንኡስ ዞባታት ዝተሳትፎ ዘተ ሎሚ ኣብ ኣስመራ ኣካይዶም። ወኪል ናይቲ ክፍሊ ኣቶ ኣስራት ሃይለ ብዝሃቦ መግለጺ፣ ኣብዚ ሒዝናዮ ዘለና ዓመት ሰፋሕቲ መደባት ሕርሻዊ ልምዓት ክትግበሩ ውጥን ከም ዘሎ ጠቒሱ፣ ብጽፈትን ስሉጥነትን ንምትግባሮም ዝሕግዝ ሓሳባት ንምርካብ እቲ ዘተ ከም ተወደበ ሓቢሮም። ዛጊት ኣብ ኩለን ንኡስ ዞባታት 472 ሄክታር ሕርሻዊ ዛላ፣ 28 ሄክታር ቅናታዊ ዛላን ልዕሊ 600 ሜተር ኪዩብ ከትርን ተሰሪሑ ከም ዘሎን ቀጻሊ ምዃኑን ብምጥቃስ፣ ምስ ምእታው ክራማት ድማ ልዕሊ 2 ሚልዮን ፈልስታት ክትከል ተዳልዩ ከም ዘሎ ኣብሪሆም። ኣቶ ኣስራት ኣስዒቡ፣ ምሩጽ ዘርኢ ስርናይ ብግጡምን ብመስመርን ንምዝራእ ልዕሊ 3000 ኩንታል ተዳልዩ፣ ዝዝረኣሉ ቦታታት ተመሪጹ እውን ንሓረስቶት ክዕደል ምዃኑ ብምግላጽ፣ ምዝርጋሕ ጋብላዊ ቆፎታትን ልምዓት ደርሁን ንምድንፋዕ፣ ብግብራዊ ስልጠና ዝተሰነየ ዕቱብ ንጥፈታት ይሰላሰል ከም ዘሎ ኣረዲኡ። ንምስራሕ መኸዘኒ ማይ ብዝምልከት ድማ ኣርባዕተ መጠነ ንኡስ ዲጋታት ይህነጻ ምህላወን ገሊጹ። ሚኒስተር ሕርሻ ኣቶ ኣረፋይነ በርሀ ብዝሃቦ ቃል፣ ዋጋ ስርናይ ኣብ መላእ ዓለም ብ40 ሚእታዊት ክውስኽ እንከሎ፣ ኣብ ሃገርና ግን ኣብ ዝሓለፈ ዓመት ብዝተኻየደ ኣድማዒ ስራሕ እቶትን እቶታውነትን ብምዕባይ ነኪ ምህላው ብምግላጽ፣ ገስጋስ ሓመድ ኣልቦ ሕርሻ ከምቲ ዝድለ ስለ ዘየለ ብዕቱብ ክስርሓሉ ተላብዩ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ እቶትን እቶታውነትን ክብ ንምባል ምድላው ዘቤታዊ ኮምፖስት ብዝለዓለ ክድፍኣሉ ኣዘኻኺሩ። ኣብ ሪፓብሊክ ደቡብ ሱዳን ዝጸንሐ ሃገራውን ሞያውን ውዳቤታት ዝጥርንፍ ብ15 ኣባላት ዝቖመ ሃገራዊ ሽማግለ ኤርትራውያን ብ22 ሚያዝያ ተመስሪቱ። እዚ ብደረጃ ደቡብ ሱዳንን ብደረጃ ከተማ ጁባን ተመስሪቱ ዘሎ ሃገራዊ ሽማግለ ንዝጸንሐ ውዳቤታት ማለት ማሕበራዊ ኮም፣ ሃማደ፣ ህግደፍ፣ መንእሰያት ህግደፍ፣ ግንባር ወጻእን ማሕበር ወነንቲ ቦጣትን ዝጥርንፍ እዩ። ኣብቲ ኣኼባ ኣብ ትሕቲ እቲ ሃገራዊ ሽማግለ ዝነጥፋ ንኡስ ሽማግለ ህዝባዊ ውዳበን ንጥፈታትን፣ ንኡስ ሽማግለ ቁጠባን ሞያዊ ዓቕምን ኣበርክቶን፣ ከምኡውን ንኡስ ሽማግለ ህዝባዊ ዲፕሎማስን ዜናን ከም ተመስረታ እቲ ዝበጽሓና ሓበሬታ ኣፍሊጡ። ኣምባሳደር ዮሃንስ ተኽለሚካኤል ኣብ ዘስምዖ ቃል፣ ኤርትራውያን ተቐማጦ ደቡብ ሱዳን ኣብ ዝተፈላለዩ ውዳቤታት ተጠርኒፎም ከካይድዎ ንዝጸንሑ ንጥፈታት ብምምጓስ፣ ተመስሪቱ ዘሎን ምስ ግዜ እናማዕበለን እናወርጸጸን ዝኸይድ ሃገራዊ ሽማግለ ንዝበለጸ ስራሕን ኣበርክቶን ባይታ ከም ዘጣጥሕ ጽኑዕ እምነቱ ገሊጾም። ኣምባሳደር ዮሃንስ ኣስዒቡ፣ ዕማማት ንኡስ ሽማግለታት ድሕሪ ምንጻር፣ ንቕርጽን ኣቃውማን ሃገራዊ ሽማግለ ብደረጃ ሃገርን ከተማን ዝምልከት ስእላዊ መግለጺ ኣቕሪቡ። ኣብ መወዳእታ፣ ብመሰረት ሕጋጋት ኢሚግሬሽንን ዕዮን ሪፓብሊክ ደቡብ ሱዳን፣ ኣብ ሕጋውነት ኣነባብራ ወጻእተኛታትን ክማላእ ዘለዎ ረቋሕን ዘተኮረ ሓበሬታ ብኣምባሳደር ዮሃንስ ተኽለሚካኤልን ኣካየድቲ ማሕበረ ኮምን ንተሳተፍቲ ተዋሂቡ። ወከልቲ ኤርትራውያን ነበርቲ ደቡባዊ ምብራቕ ኣሜሪካ ብ29 ሚያዝያ ኣብ ከተማ ጃክሰንቪል ፍሎሪዳ ኣብ ዘካየድዎ ዓመታዊ ዋዕላ ንጥፈታቶም ብምግምጋም ኣብ ሓድሽ መደባት ስራሕ ዘትዮም። ኣብዚ ሓድነትናን ጽንዓትናን ድርኺት ህላዌናን ምዕባለናን ኣብ ትሕቲ ዝብል ቴማ ዝተቓንዐ ዋዕላ ኣብ ኣትላንታ፣ ሻርሎት፣ ማያሚ፣ ኦርላንዶ፣ ጃክሰንቪል፣ ናሽቪልን ራሊን ዝርከቡ ኣባላት ውዳቤታት ህግደፍ፣ ሃማደእን መንእሰያት ህግደፍን ተሳቲፎም። ኣብዚ ኣቶ ብርሃነ ገብረሂወት ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካን ወይዘሮ ሓድነት ቀለታ ሓላፊት ህዝባውን ኮማውን ጉዳያትን ዝተረኽብሉ ዋዕላ ብሓለፍቲ ውዳቤታት ኣብ ዝቐረበ ጸብጻብ ድሕሪ ዝተገብረ ዘተን ክትዕን ኣብ ናይ መጻኢ ውጥን ስራሕ ተዘትዩ። ኣብ መወዳእታ ተሳተፍቲ 115,500 ዶላር ድሕሪ ምውፋይ ንህዝቦምን ሃገሮምን ብዝለዓለ ንቕሓትን ውዳቤን ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ብ30 ሚያዝያ ኣብ ከተማ ጃክሰንቪል ንህዝቢ ኣብ ዘካየዶ ሰሚናር፣ ኣብ ህሉው ኩነታት ሃገር ከምኡውን ምድንፋዕ ዓቕምታትን ውዳቤታትን ዘተኮረ መግለጺ ሂቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ቀዳማይ ርብዒ ዓመት 2023 ኣብ ዝተፈላለያ ሃገራት ካብ ዝቕመጡ ግዱሳት ኤርትራውያን ኣብ ዳግመ ምጥያስ ስንኩላን ዝውዕል ኣስታት 192,000 ዶላር ኣሜሪካ፣ 8,850 ዩሮን 7,800 ዶላር ካናዳን ሓገዝ ረኺቡ። ካብቲ ማሕበር ብመሰረት ዝበጽሐና ሓበሬታ፣ ማሕበረ ኮም ኤርትራውያን ነበርቲ እስራኤል 177,210 ዶላር ኣሜሪካ፣ ኣብ ኦክላንድን ፖርትላንድን ዝነብሩ 14,745 ዶላር ኣሜሪካ፣ ኣብ ኖርወይ ዝቕመጡ 8,850 ዩሮ፣ ኣብ ካናዳ ዝነብሩ ድማ 7,800 ዶላር ካናዳ ወፍዮም። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ፓሪስ ኣብ እትርከበን ሓያሎ ከተማታት ፈረንሳ ብምኽንያት ዝኽሪ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ዝካየድ ዝነበረ ሰላማዊ ሰልፊ ናብ ህዝባዊ ናዕቢ ብምዕራጉ ኣካላዊ ማህሰይትን ንዋታዊ ክሳራን ከም ዝወረደ ተቓሊሑ። መንግስቲ ፈረንሳ ዕድመ ጥሮታ ሰራሕተኛታት ብ2 ዓመታት ንምውሳኽ ንዘጽደቖ ሕግን ካልእ ስጉምትን ዘለዎም ተቓውሞ ዝገልጹ ዝነበሩ ሰልፈኛታት ንምብታኖም ምስ ዝተዋፈሩ ሓይልታት ጸጥታ ከም ተጋጨዉ ዝጠቕሱ ጸብጻባት ካብ ክልቲኡ ወገን ኣማኢት ከም ዝቖሰሉ ሓቢሮም። ማሕበራት ሰራሕተኛታት ፈረንሳ ኣብቲ ሰልፊ ልዕሊ 2.3 ሚልዮን ሰራሕተኛታት ከም ዝተሳተፉ ሓቢረን ኣለዋ። ፖሊስ ፈረንሳ ብወገኑ ነቲ ናዕቢ ኣብ ምጉሃር ኢድ ከም ዝነበሮም ዝኸሰሶም ልዕሊ 500 ኣብ ትሕቲ ቀይዲ ከም ዘእተወ ኣፍሊጡ። እቲ ተርእዮ ነቲ ህዝቢ ፈረንሳ ኣብ ልዕሊ ፖሊሲ መንግስቲ ፕሬዚደንት ኢማኑኤል ማክሮን ዘለዎ ተቃውሞ ዘጉልሐ ምንባሩ ከኣ ምስቲ ሃገር ቅርበት ዘለዎም ተንተንቲ ገሊጾም። ሓያሎ ሃገራት ኣውሮጳ እቲ ኣብ ፈረንሳ ዝተራእየ ህዝባዊ ናዕቢ ናብኣተን ከይልሕም ብምስጋእ ዝተፈላለየ ስጉምቲ ከም ዝወሰዳ ከኣ ተሓቢሩ። ኣሜሪካ ብጉዳይ እጀታ ኣብ ባሕሪ ደቡባዊ ቻይና ተፈጢሩ ንዘሎ ዘይምቅዳው መሊሱ ዘጋድድ ስጉምቲ ትወስድ ከም ዘላ ምስቲ ጉዳይ ቅርበት ዘለዎም ወገናት ሓቢሮም። ንሳቶም ነዚ ዝገለጹ ፕሬዚደንት ኣሜሪካ ጆ ባይደንን ፕሬዚደንት ፊሊፒንስ ቦንግ ቦንግ ማርኮስን ትማሊ 1 ግንቦት ወተሃደራዊ ስምምዕ ድሕሪ ምኽታሞም እዩ። እቲ ኣብ ከተማ ዋሽንግተን ዝተበጽሐ ስምምዕ ብቐንዱ ኣሜሪካ ኣብ ፊሊፒንስ ወተሃደራዊ ህላወኣ ንምዕባይ ዝዓለመ ብምዃኑ ኣብ ባሕሪ ደቡባዊ ቻይና ኣሉታዊ ጽልኡ ቀሊል ከም ዘይከውን ብኣግኡ ይእመት። በዚ ኸኣ ኣብቲ ማያዊ ኣካል ዝዓበየ እጀታ ከም ዘለዋ እትገልጽ ቻይና ነዚ ሓድሽ ምዕባለ ብዕቱብ ትከታተሎ ከም ዘላን ተቃውሞኣ ከም ትገልጽን ናይ ቀረባ ተዓዘብቲ ይጠቕሱ። ፊሊፒንስ ኣብ ዝሓለፈ ቀረባ ሳምንታት ኣርባዕተ ተወሰኽቲ መዓስከራታ ሰራዊት ኣሜሪካ ክጥቀመሉ ከም ዘፍቀደት ዝዝከር እዩ። ስጉምቲ ኣሜሪካ ኣብቲ ዞባ ወተሃደራዊ ህላወኣ ከተውሕስ ሓጋዚ ምዃኑ እዮም ናይ ቀረባ ተዓዘብቲ ዝጠቕሱ። ኣሜሪካ ኣብ ዝተፈላለያ ሃገራት እትገብሮ ወተሃደራዊ ምትእትታው ጠንቂ ጸጥታዊ ጸገም ኮይኑ ከም ዘሎ ጸብጻባት ይሕብሩ። እስራኤል ናብ ሎሚ 2 ግንቦት ኣብ ዘውግሐ ለይቲ ኣብ ልዕሊ ኣህጉራዊ መዕርፎ ነፈርቲ ሶርያዊት ከተማ ሓለብ ብዘካየደቶ መጥቃዕቲ ኣየር ከቢድ ንዋታዊ ዕንወት ወሪዱ። ብሰንኪ እቲ መጥቃዕትን ንሱ ዘስዓቦ ሓደጋ ነትጉን እቲ መዕርፎ ነፈርቲ ኣገልግሎት ኣቋሪጹ ከም ዘሎ እዮም ሰብ መዚ ሶርያ ሓቢሮም። ነቲ መጥቃዕቲ ብትሪ ዝኾነነ መንግስቲ ሶርያ እስራኤል ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። እስራኤል ኣብ ልዕሊ ሲቪላዊ ዒላማታት ሶርያ ብቐንዱ ድማ ኣብ ልዕሊ ኣህጉራዊ መዕርፎ ከተማ ሓለብ መጥቃዕቲ ከተካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ሰብኣውን ንዋታውን ክሳራ ከም ዝወርድ የረድኡ። እቲ ተደጋጋሚ መጥቃዕቲ ነቲ ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ሶርያ፣ ዒራቕን ዮርዳኖስን ጸጥታውን ወተሃደራውን ዝምድነአን ከደንፍዓ ተሰማሚዐን። እዚ ስምምዕ ዝተበጽሐ ሚኒስተራት ጉዳያት ወጻኢ ሰለስቲኣተን ሃገራት ትማሊ 1 ግንቦት ኣብ ከተማ ዓማን ኣብ ዘካየድዎ ርክብ እዩ። ሰለስቲአን ሃገራት ከም ኣካል እቲ ስምምዕ ኣብ ምግታእ ሽበራን ንግድ ዕጸ ፋርስን ሓቢረን ከም ዝሰርሓ ከኣ ኣብቲ ርክብ ኣፍሊጠን ኣለዋ። እቲ ስምምዕ ዲፕሎማስያውን ቁጠባውን ዝምድነአን ንምድንፋዕ እወታዊ ረብሓ ከም ዝህልዎ እውን ናይ ቀረባ ተዓዘብቲ ይሕብሩ። ሃገራት ዓረብ ካብ 2011 ጀሚሩ ምስ ሶርያ በቲኸንኦ ንዝጸንሓ ዲፕሎማስያዊ ዝምድነአን ናብ ንቡር ንምምላስ ይንቀሳቐሳ ምህላወን ጸብጻባት ይጠቕሱ። ከም ኣካል እቲ ምንቅስቓስ ከኣ ፕሬዚደንት ሶርያ ባሻር ኣልኣሳድ ዝመጽእ 19 ግንቦት ኣብ ስዑዲ ኣብ ዝካየድ ዋዕላ መራሕቲ ማሕበር ሃገራት ዓረብ ክሳተፍ ትጽቢት ይግበር። እቲ ማሕበር ብሰንኪ ግዳማዊ ምትእትታው ኣብ ሶርያ ድሕሪ ዝተኸስተ ቅልውላው ንሶርያ ካብ ኣባልነት ከም ዘደስክላ ዝዝከር እዩ። ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤማውያንን ዝካየድ ግጭት ከይብእስ ተሰጊኡ። እዚ ዝተሓበረ ብሓይልታት ጸጥታ እስራኤል ተቐይዱ ዝጸንሐ ፍልስጤማዊ ን86 መዓልታት ድሕሪ ዘካየዶ መግቢ ናይ ምሕሳም ኣድማ ሎሚ 2 ግንቦት ከም ዝዓረፈ ድሕሪ ምቅልሑ እዩ። በዚ ዝተቖጥዑ ፍልስጤማውያን ዕጡቓት ናብ እስራኤል መጥቃዕቲ ሮኬት ኣካይዶም። እቲ ከድር ዓድናን ዝተባህለ ፍልስጤማዊ ብሓይልታት ጸጥታ እስራኤል ብተኸታታሊ ኣብ ትሕቲ ቀይዲ ክኣቱ ምጽንሑ ጸብጻባት የረድኡ። ሞት ናይዚ ፍልስጤማዊ እሱር ብሓይልታት ጸጥታ እስራኤል ደይመደይ ኢልካ ዝተፈጸመ ምዃኑ እዮም ሰብ መዚ ርእሰ ምምሕዳር ፍልስጤም ከሲሶም። ዕጡቓት ፍልስጤማውያን ድማ ሕነ ክፈድዩ ከም ዝኾኑ እዮም ኣጠንቂቖም ዘለዉ። በዚ ኸኣ እቲ ብተዛማዲ ሃዲኡ ዘሎ ግጭት ዕጡቓት ፍልስጤማውያንን ሓይልታት ጸጥታ እስራኤልን ዳግማይ ከይውላዕ ተሰጊኡ ኣሎ። ኣብ ህንዲ ክብረ ወሰን ዝሓዘ መጠን ተጠቃምነት መጓዓዝያ ኣየር ከም ተመዝገበ ተሓቢሩ። እዚ ዝተገልጸ ዝሓለፈ 30 ሚያዝያ ኣብታ ሃገር ብዝተገብረ ኣስታት 3000 በረራታት ህዝባዊ መጓዓዝያ ኣብ ሓደ መዓልቲ ልዕሊ 456,000 ሰባት ከም እተጓዕዙ ኣብ ዝተቓልሓሉ እዩ። እዚ ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብኣስታት 52 ሚእታዊት ከም ዝዘየደ ወግዓውያን ስታትስቲካውያን ጸብጻባት ኣፍሊጦም። እዚ ዕብየት እዚ ህንዲ ድሕሪ ምፍዃስ ቅጥዕታት ለበዳ ኮቪድ-19 ኣመዝጊባቶም ዘላ ቁጠባዊ ዕብየት ዘጉልሕ ምዃኑ ኸኣ ተሓቢሩ። ኣብ ቀዳሞት ሰለስተ ኣዋርሕ ናይዚ ዓመት እዚ ልዕሊ 37.5 ሚልዮን ሰባት ብመስመራት ውሽጣዊ በረራታት ከም እተጓዕዙ ዝጠቕሱ እቶም ጸብጻባት፣ እዚ ኸኣ ኣብ ምብርባር ቁጠባ እታ ሃገር ልዑል ኣገዳስነት ከም ዘለዎ ሓቢሮም። እዚ ዕብየት እዚ መንግስታውን ብሕታውን ትካላት መጓዓዝያ ኣየር ህንዲ ሓደስቲ ነፈርቲ ክዕድጋ ኣተባቢዕወን ከም ዘሎ ኸኣ ይግለጽ። ክቡራትን ክቡራንን፣ ንሰዓት ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ንኣመሓዳሪ ፕሮግራም ልምዓትን ፍሉይ ልኡኽ ዋና ጸሓፊ ሕቡራት ሃገራትን ኣዘራሪቦም። ክፍሊ ሕርሻን መሬትን ዞባ ማእከል ንምድላዋት ክራማት ዝሕግዝ ዘተ ኣካይዶም። ኣብ ሪፓብሊክ ደቡብ ሱዳን ሃገራዊ ሽማግለ ኤርትራውያን ተመስሪቱ። ኣብ ፈረንሳ ባሕቲ ግንቦት ብዝተወልዐ ህዝባዊ ናዕቢ ኣካላዊ ማህሰይትን ንዋታዊ ክሳራን ወሪዱ። ኣሜሪካ ኣብ ባሕሪ ደቡባዊ ቻይና ተፈጢሩ ንዘሎ ዘይምቅዳው ዘጋድድ ስጉምቲ ትወስድ ከም ዘላ ተገሊጹ። እስራኤል ኣብ ሶርያ ብዘካየደቶ መጥቃዕቲ ኣህጉራዊ መዕርፎ ነፈርቲ ከተማ ሓሌብ ከቢድ ዕንወት ወሪድዎ። እምበኣርከስ ክቡራትን ክቡራንን ተኸታተልትና፣ ሎሚ 2 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ ምሸት።